ካልእ እቲ ኣገዳሲ ነጥቢ ንዓይ ድመስለኒ ክሳብ ሕጂ ብወገን ኤርትራ ዝስማዕ ዝነበረ ንኢትዮጵያ ክንከላኸለላ ኢና ከይትፈርስ ክንሕልዋ ኢና ዝበሃል ተደጋጋሚ እንሰምዖ ዝነበርና እዩ። ምናልባሽ እውን መስዋእቲ ተኸፊልሉ ክበሃል ይከኣል እዩ ኣብ ዝሓለፈ ምስ ኣብይ ኮንካ ዝተገበረ። ብኣንጻሩ ከዓ ሕጂ ካብ ናይ ኢትዮጵያ ብፍላይ ከዓ ካብዚ ናይ ብልፅግና ፓርቲ እንሰምዖ ንኤርትራ ከፈራርሳየ ዝብል መልእኽትታት እንሰምዕ ኢና ኩሉ ግዜ። ሕጂ ኤርትራ ብፍላይ ህግደፍ ኣብ ርእሲ ኢትዮጵያ ተስፋ ዝቆረፀ ዶ መስል ከምቲ ከፈራርሱና እዮም ዝብሉናስ ምናልባሽ ንሕና እውን ከምደይ ስግኣት ከምደይ ትኾነና ክንገብራ ኢና ናብ ዝብል ዝኸዱ ዶ ይመስል ዝብል እዚ ሓደ ዓብዪ ሕቶ እዩ። ምናልባሽ ናትና ግምታት ክንህበሉ ንኽእል ኢና። ካልእ እዚ ናይ ኢትዮጵያ ብፍላይ ኣብ ትግራይ ዝነበረ ቃልሲ ተደሊኹም ብንኪዱ ተፈለዩ ዶ ዝበሃል ብዙሕ ግዜ ንሰምዖ ነርና ኣንጻር ናይ ትግራይ ሓይልታት ዝገብርዎ ዝነበሩ። ብመንፅሩ ግን ሕጂ ናይ ኤርትራ መሬት ክሳብ ኣብኡ ክንናጠሩ ዝደልይሉ ኩነታት ኣሎ። እዚ እውን ካልእ ኣገዳሲ ነጥቢ ይመስለኒ። ምናልባሽ ኣብዚ ሓደ ካብዚ ለንቅነ ዝተዛረብዎ እንድሕር ኣሎ ብፍላይ ናይ ጀነራል ፃድቃን ተወሳኺ ዘረባ ምናልባሽ እውን ተወሳኺ ኣርጊመንት መፅኡ ንሕና ኢትዮጵያ ናይ ዝኸባዚ ናይ ዝኸባቢ እዚ ኣንከር እያ ከም ኣንከር መጠን ከዓኒ ናይ ባሕሪ የድልያ እዩ ዝብል ሓደ ካልእ ፅውፅዋይ ዝመስል እውን እሱ ሒዙ መፂ ኣሎ። ሕጂ ኣብቲ መጨረሻ መደምደምታ ገፅና እንዳኸድና እንዲና ብፍላይ እታ ኤርትራስ ተስፋ ቆሪፃ ዶ መስለኩም ኣብ ኢትዮጵያ ትብል ኣገዳሲት እያ እሞ ብዙሕ ሰብ ከዓኒ ዝዛረበላ እዩ። ኣብኡ እንታይ ርእቶኹም? ሰንጋል በኣኻ ጅምር። ናይ ህላዌና ሕቶ እዩ ዝብል ፋሽን እንዲያ ኮይና ዘላ ከምዚ ናይ ፅቡቅዳን ኩሉ ሰብ እዩ በቃ ናይ ህላዊ ሕቶ እዩ ዘለና። ፋኖን ተመፂኦም ናይ ህላዊ ሕቶ እዩ። ኦሮሞ ክመፁ ከለዉ ናይ ህላዊ ሕቶ እዩ። ትግራይ ክመፁ ከለዉ ናይ ህላዊ ሕቶ እዩ። ፋሽን ኮይኑ ዘሎ ቃላት ኮይኑ ስማዓኒ ጃርጎንስ እዩ። ሶቨሬኒቲ ዘለዎን ክልተ ሃገራት ብዝኾነ ዓይነት መለክዒ እንተ ነቲ ሓንቲ ኣፍሪሳታ ክትከይድ ዘለዋ ዕድል ፀቢብ እዩ። ምክንያቱ ተዋሳእቲ እቲ ሕቶ ኣብ መንጎ ክልቲአን ሃገራት ጥራሕ ኣይኮነን ዝኸውን ንዕኡ መሰረት ገይሩስ ካልኦት ሃገራት ክመፅእ እዚ ሓንቲ ነቲ ሓንቲ ምፍራስ ንዓይ ከዓ ፅባሕ ምኮ ክጋጥመኒ ዝብል ክመፅ እዩ። ሓድነት ኣፍሪቃ ኣሎ ስቕ ኢሉ ክርኢ ይክእል እዩ ኣብዚ ጉዳይ እዚ ተፅዕኖ ክገብር ክጅምር እዩ። ምክንያቱ ኣፍሪቃ ከዓ ከምኡ ከየጋጥማ ኤሮጳዊ ሕብረት ናይ ሓቲአን ምፍራስ ስደተኛታት ክመፁ ነዮም ቅፅሪ ዘይብሎ ስለዚ ኣነ ጠጠው ክብል ኣይክእልን እዩ ኢደ ምትእትታው ክገብር እዩ። ኣሜሪካ ፖሊሲ ትብል ረብሓ ያለኒ ናይ ክልቲአን ምፍራስ ኣይደልን እየ ዝብል ኢዳ ከተእት እያ። ሃገራት ዓረብ ኣለዋ። ስለዚ ኣነ እዚ ናይ ከምዚ ናይ ቆልዑት ፀወታ ከምኡ ጥራሕ እዩ ዝመስለኒ። ኣነ ከፍርሳይ ነቲ ኣነ ነሳ ከፍርሳይ ኣነ ብዙሕ ዋጋ ኣይህቦን እየ ክትግበር ዝኽእል ከዓ ኮይኑ ኣይስምዓኒ። እቲ ሕቶ ግን እንታይ እዩ እንተ ደኣ ኣብ ውሽጥኻ ሕድሕድ ኩናት ኣለካ ናይ ኢትዮጵያ እንተ ደኣ ወሲድና ኣብ መወዳእታ ኢትዮጵያ እንዳተዳኸመት ትኸይድ እሞ ብድኽነት ጥራሕ ተረሚሳ ትተርፍ። ኣብ ውሽጢ ኤሪትራ ዝለዓሎም ብተፃብኦ ጥራሕ ምስ ሃገራት ትነብር እንተ ደኣ ኮይንካ ባይልካ ኣብኡ ይውዳእ እሞ ድኽነት ህዝብካ እንዳተሰደደ ጥራሕ እዩ ዝከይድ። ንባዕልካ ከምኡ እንዳበልካ ግን ኢቨንቹዋሊ ኮላፕስ ክትገብራ ይኽእላ እያ። ተንቲ ስቴትስ ንባዕልን ኮላፕስ ናይ ምግባር ዕድል ኣለዋ። ከምዚ ናይ ሶማል ዘጋጠመ ኣለካ ሓደ መላኽ ነይሩ ክዕንድር ፀኒሑ ኣብ መወዳእታ ንሱ ኣብ ዝኸደሉ ኮላፕስ ትገብር። ሕጂ ከምኡታት ከጋጥም ይኽእል እዩ። ገዲፍና ግን ሕጂ ትፅውፅዋያታት ገዲፍና ናብቲ ቁኑዕ ንኽእል እዚኦም ክልቲኦም ዓይነታት ፈልጡ እዮም ተራፂሞም ዝሓሸ ናይ መዋቀይ ዕዳጋ ሒዞም ኣብ ጠረጴዛ ፅኒዕና ኢሎም ክሰማሙ እዮም ፃዕዖም እዮም። ዶንት ወሪ ኣነ ምንም ኣይጠራጠርን እየ። ነቲ ተራ ህዝቢ ጥራሕዮም ኣብ ሓዊ ጠቢሶም ኣብ መወዳእታ ተራፂሞም ከም ዘናባጊዕ ተራፂሞም ዓለም ግደፉ እንታይ ክትገብሩ ዘለኹም ምስ በለቶም ሽዑ ዝሓሸ ዋጋ ናይ መወጋይ ዓቕሚ ሒዘ ክድይብ ኢሉ እምበር ሓደ ክጥፍእ ኢሉ ዝሓስብ ከመን ኣይመስለንን። ኣብዚ ዘለናይ እዋን ፅሉል እንተዘይኮይኑ ናብቲ ካልእ ነጥቢ ክምለስ እታ ናይ ትግራይ ኢልካ ትገልፃ ነርካ ከም ጌም ቼንጀርስ ናይ ትግራይ ንባዕሎም ኣበየናዮም ደረጃ ዘለዉ ዶክተር መብራህቱ እውን ኣብኣ ኢንተርፈር ክገብር ዘልየ ነይረ
مجلس تأكيد زوج أنت الإخاكم بريتوريا ما بريتوريا سممع عند أول يوم قاصد ما بريتوريا سممع موضوعي تبل تقيقة تي هاجرة تجري زبل قريف كأنها مالتي معناتنا بريتوريا restoration to constitutional order نبتي حق منقصنا إيتيبيا خساقا نيل كأخا فريم كازلها سلازم هاجر منقص زبل قريف كأنها مالتي أوكي صح شعو بس عنقص 30 شحات أخذ زارب يتقلين خا مخنياتو أو constitutional order أتخان أو constitutional order زي أتخا خاني ب30 شحاتن قال قنص اللي زبل عدل يبلكا مخنياتو حزباو بايتو يبلكا حزباو بايتو طرح يكون إلكو سن زخيل يتبحال زلا ساز قصح مريج أزقبر يبلكا ساز صح شعو فتيحات سليها إيتوبياوي أوكي بدحريو خن الزبل نريو بدحريو تا عنقص كتصنح ده ولا إيتيبيا كوميشن جيرا تصنع يازلا مشانته بدو أمود داف توصم خان إيتيبيا سنيحو عليه قال ما معاس قال نزبل مو نقدفو قال أي مريج أم استجبرس بدحريو أوتوماتيكالي زي ناي مخطر كوميتي كتصنعوا تصنع حتى تباهيلو زي باتاتنا نايزلو تباهيلك توصي ስለዚህ ተዓድልቲኣ ብሕጋውን ሰላማውን መንገዲ ጌርካ ሃገረ ትግራይ ናይ ምምስራት ዘለካ ዕድል ፀቢብ ክትኸውን እያ ዝብል መረዳእታ እዩ ዘለኒ ሓቂ ፅባሕ መኮኹም ርአና ግምተይ ጥራሕ ስለ ዝኾነ ድሕሪ ከምኡ ኮይኑ ንሕና ተገፊዕና ኢና ንሕና ገለ ትብል ትኮይንካ እትንፀለሉ ሃገር ክትኾነሉ ትኽእል ከዓ ናይ ሕቡራት መንግስታት ሕጊ ኣሎ ጀኖሳይድ ኣብ ገበን ኣብ ልዕሊ ሰብኣውነት ብመንግስቲ ዝዝወር መጠነ ሰፊሕ ምዃኑ እትእምም እንተደኣ ክኢልካ ብኣጌርካ ክትማጎት ትኽእል ኢኻ ብኣጌሮም ከይማጎቱ ግን እቲ ናይ ዲፕሎማሲ ክእለቶም ኩሉ የጥፍኡ እዮም ዘለዉ እታ ፓርቲ ምዃን ከማንሲ ሒዞማ ፀኒሖም እንተዝኾኑ ኣብቲ ናይ ዲፕሎማሲ መሓገዘቶም ሕጂ እኮ ደብዳቤ ይሰዱ ዝቕበሎም እኳ ምስኢኖም ሪስፖንድ ዝገብረሎም ስኢኖም ምክንያቱ ሕጋውነት የብሎምን እቲ ውዕል ኣብ ሪኢኻዮ እንተን 10 عنقطعت من ناتهم خلاص ما تروح زسكما هم ودعتس بريتوريا نايكلتي ناينا بزولو نايكلتي ما يكونتن بي ار دي اف انت تخبرالو او اقلت ويانا انت تخبرالو يقلت سلازي خمزي ناي مرعى ناي حدار مرعى كونتراكت يكونتن سلازي ناتهم صراحه انت مخانون انت تخبركم زلو وضح يو بدحريو علوكم زبحان حتتات تن بليش امن زلو او BDR ገለመለ እንዳበለ ምሻሎ እፅሮይ ለ ወፃም ዘሎ ግን በፖለቲካል ዲያሎግ ኮፊልኩም ኣብ ጠረጴዛ ጥራሓችሁ ስለዚ እታ ጠረጴዛ ከይኸዱ ከዓ ባዕላቶም ካብ ሕጊ ወፅኦም ኣይንተለና ኢሎም ወፅኦም ስለዚ ኩናት ጥራሓ ተሪፋቶም ዘላ ኩናት ኣብ ዝተረፈተካ ሰዓት እሞ ተኣኪብካ ትውስን እንተ ደኣ ኣለካ ስለምንታይ ንኩናት ተዳልዩ ኢልካ ዘይትእውጅ ዝብለካ ዘለኹ ስለምንታይ ንፕሪቶርያ ንቕበል ኢና ትብል እንደገና ተመሊስካ ካብቲ ፀወታ ወፂኻ ባዕልካ ኣይደልን ኢልካ ኣነ ኮንፊውዥን ጥራሕ እዩ ዝረኣየኒ ዘሎ ኣይረኣየንን ኣሎ እቲ ውፅኢት ናቱ እንታይ እዮም ዝውስኑ ዘለዉ እንታይ እዮም ዝገብሩ ዘለዉ ከማንሲ እቲ ውሳኔታት ንፅምዶ ናይ ኤርትራን ናይ ትግራይን ዝምልከት ሕጅሲ ዊክ ወይ ንሕና ኦፕሬተርስ ኢና ናቱ ዋናታት ኢና ናቱ ኢሎም ይግለፅዎ ካብቲ ኮንሽን ናይ ኢትዮጵያ ወፅኦም ማለት እዩ ምክንያቱ ናይ ፕሪቶርያ ስምም ኣይትፈቅደሎምን እያ እሱ ዘይፈቅደልካ እንተደኣ ኮይኑ እንታይ ገብረልካ ብዛዕባ ፅምዶ ትዛረብ ናይ ህዝቢ እንተደኣ ኢልካ ዘይትገድፎ ክትወቅዑ ስካሲ ነቲ ማዕከላዊ መንግስቲ ዕድል ኢካ በትሪካ ትቦ ዘለካ ናብ ኢንተርናሽናል ኮሚኒቲ ካብ ዘውፅኻዮ ገይሩ ርኢኹም ምስ ኤሪትራ ይዛመድ ኣሎ ንምባል ዋላ እቲ ፓብሊክ ዲፕሎማሲ መሰል የብሎምን ንሶም كون النصوم بجيبوا مرتع زلو تم كل لازم بحاله كمان حزبي بحزبي فوق دبلوماسي خاطر يدعي كلامي بس ما أخلي من قصير ناي وضع الناتات يقدر زلو إذا مثلا يزارو زلو سلازم أنا confusion راح يزرع عين زلو مو هنا تيم قاني أنت كوسرهم زلوهم سلازم يفوتوا قلت في لهم أبزنا يفهموا عتيم في ناتكو جورو أي نوري أمن هذا بتا بزعبتا عنتوي دكتور مبلغتو العنوانير ናይ ወልቃይት ምዕራብ ትግራይ ትብል ኣብቲ ናይ ፕሪቶርያ እንተሪኢኻዮ ኮንቴስትድ ኤርያ ተባሂላ ተገሊፃ ዘላ እቲ ኮንቴስትድ ኤርያ ይብል ብናይ ክልቲኦም ስምምዕ
ኮንስቲቱሽን ናይ ኢትዮጵያ ብዝእዝዞ ይመሓደር ትብል ማለት ይውገድ እቲ ኣድረስ ዝኸውን እቲ ኢሹ ትብል ሕጂ ኢትዮጵያ እንታይ ሓቲቶሞ መጀመርታ ሪፈረንዱም ሕጂ ነካይድ ኢሎሞ ኖ ኣምሓራ ኣትዮም ስለ ዘለዉ ብብዝሒ ንሶም እዮም ኣድቫንቴጅ ዝወስዱ ኖ ንሕና ከዓ ማንዴት የብልናን ሕጂ ሪፈረንዱም ከነካይድ ኢሎም ፋይን ምስሊ ከምኡ ኣብኢኻ ሕጂ ብድሕሪኡ ግዝኣታዊ ሓድነት ይመለሰኒ ክትብል ከዓ ብኸመይ ኢኻ ትኽእል ምክንያቱ ኦልሬዲ ኮንቴስትድ ምዃኑ ኣሚንካሉ እንዲኻ ኣብቲ ናይ ፕሪቶርያ ስምምዕ ዓንቀፅ ብዓንቀፅ ከይነውሓና ኢለ እምበር ኣርቲክል ገሊፀና ኣለዎ ምገለፅና ሕጂ ናይ ኮንፊውዥን ጥራሕ እዩ ዝረኣየኒ ዘሎ ሓደ ክሕዙ ኣይከኣሉን ወይ ካብቲ ፕሪቶርያ ወፂኦም ኣይወፃእናን እዩ ፕሪቶርያ ብፒፒ ንሓና ይዕምፀና ኣሎ በቃ ኩናት ጥራሕ ኢና ንገብር ኢሎም ናብ ኩናት ክንገዝኣትው ወይ በታ ኩሉ ገዲፎም በታ ናይ ፕሪቶርያ ስምምዕ ክንብዝኮኑ ኣብዚ ሕዝቦ ዝጠፍኦም ኮይኑ ዝስማዓኒ ዘሎ ናይ ፖለቲካል ኮንፊውዥን እዩ ዝረኣየኒ ዘሎ ንዓይ እየ ዝብል ዘለኹሞ ብኡ ምክንያት እዩ ኣብ ዝኾነ ነገር ምንም ቁም ነገር ዘለዎ ክሰርሑ ኣይከኣሉን ዋላ ዝተመዛበለ ህዝቢ 1 ሚልዮን ዝኣክል ሒዝካሲ ከይዛመረ ንኡ ጆሆ ሒዝካ ኣብ ትግራይ እንተዘይተመሊሱ ናብቲ ናባና እና ሰብኣይ ንሰቶም ምሓስ ኣነ ፅባሕ ምኮ ብገበን ኣብ ልዕሊ ሰብኣውነት ከየክስሶም ከማን ይፈርሕ ማለቱ ከም ዝረኣኻዮ ኣብ ውሽጢ መቐለስ ቆልዑ ተበሊዑ ብዝብኢ እዮም ዝብሉ ዘለዉ ንዕኦም ከማን ክትከላኸለሎም ኣይከኣልካን ከተፅልሎም ክትምግቦም ከተብሎም ዘይምክኣል ዘይኮነሲ ካብ እንስሳ ከማን ክትከላኸለሎም ኣይከኣልካን ሕጂ ኣብ ከቢድ ነገር እዩ ዘሎ ክብል ዘሎ ነታ ናይ ተከዘዘብ ዝበሃል ዘሎ ኣብ መጀመርታ ቴክኒክ ከም ስትራቴጂ እዮም ሒዞማ ነቶም ተከዘዘብ ናብዚ ደረጃ ዝኣብፂሖሞ ምክንያቱ ወያነ ንዕኡ ተቋፃፂራ ኣፋዕና ኢሎም ስለዝሓሰቡ ስለዚ ካርትኦም እያ ንሳ ነይራ ሕጂ ክድርዕዋ ክውስኽዋ ይሰርሑ ኣለዉ ምክንያቱ እቲ ሕገ መንግስቲ ናቶም ባጀት ንዕኦም ክቦም ኣይፈቅድን ነይሩ ብካልእ ብገለ ኣዚሮም ኣብዛ ገለ ገይሮም ጥርሖም ሳስተይ ከም ዝገብሩ ነይሮም ሕጂ ግን ኣብቲ ፕሮፐር መስርዕ እትዮም ባጀት ክህብዎም እውን ዝኽእሎም ኩነታት ይፍጠር ዘሎ ይመስለኒ ምክንያቱ እቲ ናይ ብሄር ብሄረሰብ እዩ ናይ ባጀት ሕቶ ዝፈቅድ ናብኡ ኣቂቦም ከወስኑ ዘኽእሎም ኩነታት ይፍጠር ኣሎ ሕጂ እንታይ እዮም ዝብሉ ከጥፍኡና ይመፁ ስለ ዘለዉ እዚኦም ግን ናትናዮም እቲ ባጀት ናይ ትግራይ ዝበሃል ዝነበረ ንዕኦም ንሃቦም እውን ዝብል ውሳኔ ከወስኑ ይኽእሉ ይኮኑ ፖሲብል ስለዚ ሕጋዊ ገይሮም ዝያዳ ንዕኦም ክድግፎም ይኽእሉ ይመስለኒ ዝፀንሐ ፀወታ እዩ ሓድሽ ግን ኣይኮነን እየ ክብል ደልዮ ንወዳእቱ እዎ ኣነ እንታይ ኮይኑ ይስማዓኒ ከምዚ ዝበልካዮ ኣብ መጨረሻ እቲ ህዝቢ እንዲ ዝህሰ ዘሎ ግን ፌደራል መንግስቲ ነታ ናይ ምዕራብ ትግራይ ፀወታ ከም ሓደ ካርታ ገይሩ ከምዚ ትብሎ ዘለካ ሒዙ ይፃወታላ ኣሎ ሕወሓት ከዓ ነዛ ካርታ እዚኣ ትናቱ ድሌት ከሂብዎ እቲ ህዝቢ ከይሰድሉ እሞ ድሌቱ ከይረክብ ይፅበይ ኣለዎ መስለኒ ኣብ መንጎ ከዓ እቲ ህዝቢ ይህሰ ኣሎ እቲ ህዝቢ እውን እኮ ባዕሉ ተላዒሉ ምኸደ ነይሩ ዝኽልክሎ ዘሎ ሰብ ኣይመስለንን ግን ውሕስነት ረክብ ድዩ ዝበሃል ሕቶ እውን ካልእ ይመፅእ መስለኒ ምናልባሽ ዶክተር መብራህቱ እዚኣ ትምላኣላ ተለካ ውሕስነት እቶም ኩሉ ዘመሓድሩ ዘለዉ ንዕኡ መፁ ወላ ሓንቲ ትኾኑን ኢኹም ኢሎሞ እቶም ኣብኡ ዘለዉ ትግራዎት እኮ ፈሪሖም ክወፁ ደልዮም ተርኪሎሞም ሓንቲ ትኾኑን ኢኹም ከፈሉ ኢሎም ከፍ ኣቢሎሞም ኣሎ ውሕስነት ትብላ ዘለካ ኣብቲ ናይ ፕሪቶርያ ወዲ ወረደን ብርሃኑ ጁላን እኮ ተሰማሚዖም እዮም ተሰማሚዖም ከ ብከመይ ውሕስነቶም ናቶም ብከመይ ፀጥታ ይከበር ዝብል እታ ውዕል ናይ ፕሪቶርያ ከዓ ከምኡ እያ ትፈቅድ ነይራ ፍሬምወርክ ናይቲ ሲስተም ክልቲኦም ቶም ናይ ሚሊታሪ ሓለፍቲ እያ ትብል ነይራ ክልቲኦም ተሰማምዑሉ እዩ ቀይርዎ ይኽእሉ እዮም ቀይሮሞ ግን ኣብ መወዳእታ ወይ ምስ ፒፕ ክሰማምዑ ኣለዎም ወይ እታ ናይ ፕሪቶርያ ስምምዕ ኣይተድልየናን ኢልካ ምድርባ እያ ሕጂ እኮ ነታ ፕሪቶርያ ኣይተኸተልካያ ኣብ ወፃኢ ርኡይ ዝኾነ ሓይልክ ኣወዳዲብካ ኣይትኸይድ ኣጉላጉል ኣለዉ ጥራሕ እዩ ዝብል ዘሎ ኣነ እታ ናይ ፕሪቶርያ ኩሉ ግዜ ፀገም ኣለዋ እንድየ ዝብል እታ ናይ ፕሪቶርያ ውዕል ብናተይ ኣረኣያ ኢስ ቱ ዲቴይልድ ፕሪቶርያ ስ ኩናት ደው ናይ ምባል እያ ተቐንዲ ዕላማኣ ትከውን ነይርዋ ግን ካብኡ ሓሊፋ ንኣብነት ብሕገ መንግስቲ ክፍታሕ ተባሂሉ እቲ ሕገ መንግስቲ ግን ካብቲ ቀንዲ ፀገም እዩ ምክንያቱ
እቲ መሬት ኮንተስት ዝተባሂሉ ኮንተስት ኣብ መንጎ ኣምሓራን ኣብ መንጎ ትግራይን ሕጂ ኣምሓራን ትግራይን ኮፍ ኢሎም ምናልባት ማእከላይ መንግስትን ካልኦትን ዘለዎ ኮፍ ኢሎም ተዘራሪቦም ክፈትሕዎ ዝግብኦም ዝነበረ ሕጂ ብሕገ መንግስቲ ብፕሪቶሪያ ትፍታሕ ኣይመስለንን እቲ ፌደራል መንግስቲ ከዓ ንዓዓ ስለ ዝፈለፀ እዩ ነታ ናይ ወልቃይት ጉዳይ ናብ ምዕራብ ትግራይ ተባሂላ ናብ ትግራይ ክትምለስ ዘይደልያ ካብኡ ሓሊፉ እውን ከም ዝተባሃለ መጣልዒት ካርታ ይገብር ኣሎ ኣብታ ናይ ትግራይ ተተመሊስና እቶም መራሕቲ ፖለቲካ ታደሰ ወረደን መራሕቲ ናይ ሕወሓትን ኩሉ ግዜ ብሕጋዊ መገዲ ብሰላማዊ መገዲ ብብዕል ፕሪቶሪያ እዮም ዝብሉ ሕጂ ክልተ ድምፂ እዩ ዘሎ ኣነ ክሪኦ ከለኹ ግን ኣብ ትግራይ ሕጂ እቲ ሓይሉ ዝወፅእ ዘሎ ዳርጋ እቲ ወተሃደራዊ ሓይሊ መስለኒ እቲ ወተሃደራዊ ሓይሊ ኣብ ክልተ ተመቂሉ ኣሎ እቲ ናይ ቲዲኤፍን እቲ ቲፒኤፍን ዝበሃል እቲ ቲፒኤፍ ዝበሃል ብብልፅግና ዝድገፍ እቲ ቲዲኤፍ ከዓ ምስ ሕወሓት ዝደናገፅ ማለት እዩ ሕጂ እዞም ጀነራላት ንሪኦም ዘለና ንብልፅግና ከም ቀንዲ ፀላኢ ዝብልዎ ዘለዉ መሰል ርእሰ ውሳነ ህዝቢ ትግራይ ዝብሉ ዘለዉ እቶም ኣንጻር ብልፅግና ዝተሰለፉ ዘለዉ እዮም በዓል ታደሰ ወረደ ተሪእኻያ ግን ከምዚ ማእከላይ መርገፅ ዝወስድ ዘሎ እዩ ዝመስል ኣብ ስልጣን ክመፅእ ከሎ ዝፈረሞ 8 ነጥብታት ነይሩ ግን ነቲ 8 ነጥብታት እቲ የተግብሮ የለን ከተግብሮ ዘይከኣለ ምክንያቱ ኣብ ትሕቲ ሕወሓት ኣትዩ ስለ ዘሎ እዩ ስለዚ ክልተ መርገፂ ዘሎ መስለኒ እቲ ናይ ፖለቲካ ዲፕሎማስያዊ መገዲ ክኽተል ስለ ዘለዎ ሰላማዊ መገዲ ብውዕል ፕሪቶሪያ ዝብል ኣሎ ናይ ሕወሓት መሪሕነትን ናይ መንግስቲ ትግራይ መሪሕነትን እቲ ወተሃደራዊ ሓይሊ ግን ካልእ ኣረኣእያ ዘለዎ እዩ ዝመስል ኣብ ባይታ እውን ይዕጠቕ ኣሎ ታዕሊም ይገብር ኣሎ ወርቂ ተቆፃፂሩ ናቱ ባጀት ዝሓዘ ይመስል ምስ ኤርትራ እውን እቲ ዝያዳ ዝምድና ዘለዎ ንሱ እዩ እቲ ወተሃደራዊ ሓይሊ እቲ ናይ ፀጥታ ሓይልን እዩ ዝመስለኒ ዶክተር መብራህቱ እንታይ መስለካ ንእሽተይ ኢንተርቨን ክገብር እቲ ኮንሽን ይፀንቂ እንዳሓትብል ዘላ እወ ኣባዒስዎም እቲ ኮንሽን ስለ ዝኾነ እኳ እዚ ኩሉ ዕግርግር ኣብ ኢትዮጵያ ኣትዩ ዘሎ ዝብል መረዳእታ እዩ ዘለኒ ክምሳኻ ክሰማማዕ ኢለ ኣብ መወዳእታ ግን ኩናት ምስ ኣተው ኣብ ፕሪቶሪያ ምስ ከዱ ክልቲኦም ፍትሕ ኢሎም ዘቕረብዎ ኣግሪመንት ኢና ንዛረብ ዘለና ፍትሕ ኢሎም እንድሕር ቅሪቦሞ ክልቲኦም በቃ ፍትሕ ጥራሕ ክኸውን ኣሎ እንድሕር ዘይኮይኑ ይዘራረብሉ ምስ ፒፒ እታ ስምምዕ ከምኣ እያ ዘላ እየ ዝብል ዘለኹ ኣነ ፍትሕ እኮ ይበልኩን ንኣብነት ክልል ኣምሓራን ክልል ትግራይን ስለምንታይ ቀደም ዘይፈትሕዎ ቲፒኤልኤፍ ኣብ ስልጣን ከላ ስለምንታይ ዘይፈትሓቶ ርኢናዮም እኳ ኢና ክልቲኦም መራሕቲ ኣባይ ወልዱ ዝኸደሉ ሪመምበር ህዝቢ እንታይ ኢልዎም ክልቲኹም ኢኹም ትበኣሱን ተበኣሱናን ዘለኹም ንኩና ባዕልና ክንፈትሖ ንኽእል ኢና ኢልዎም ነይሩ ስለዚ እቲ ፀገም ክልቲኦም ሓይልታት ስልጣን ሒዞም ዘለዉ ነቲ ህዝቢ እንዳናቆቱ ዕምሪ ስልጣኖም ከናውሑ ስለ ዝደልዩ እምበር ህዝቢ ቀደም ዝፈትሖ ኢለ እየ ዝኣምን ቦትኡ ይፈልጥ እዩ ናቱን ዘይናቱን ይፈልጥ እዩ ሃቢሩ ንምንባር ከዓ ብዙሕ ዘፀጉሞ ኣይኮነን ነዚኣ ክብል ኢለ እዛ ካልኣይቲ ግን ዝኾነ ውዕል እዚ ጥራሕ ክህልዎ ነይሩ እምበር እዚ ክህልዎ የብሉም ዝኽእል ኣይከኣልን እዩ እቲኦም ተዋዕቲ ዝተሰማምዕሉ ውዕልሲ ውዕል እዩ ስለዚ ቤዚካሊ ንሳ ከምቲ ዝበልካ ሴሴሽን ፋሲሊቲስ እያ ትብል ግን ዝንብልከዓኒ ንዕኡ ንምትግባር ኣገዳሲ ኢሎም እቲኦም ኣሚኖም ተፈራሪሞምሉ ኩሉ ሰብ እንታይ ይብል እዛ ናይ ፕሪቶሪያ ውዕል ምስ ብዙሕ ጉድለታታ መዋፅኦ እያ ኢሎም ባዕላቶም እዮም ዝኣምኑ እቲ ፓርላማ ናይ ትግራይ ዝነበረ ቅድሚ ምፍራሱ ምስ ብዙሕ ጉድለታታ መዋፅኦ እያ ኢሎ ኣሚኑ ማእኸላይ ሽማግለ ናይ ቲፒኤልኤፍ ምስ ብዙሕ ጉድለታታ መዋፅኦ እያ ኢሎ ኣሚኑ ብድሕሪኡ ኩሉ ግዜ ከምኡ እዮም ዝብሉ ዘለዉ እየ ዝብል ዘለኹ ወይ ንዓኣ ምሓዝ ወይ ኣይተዋፅን እያ እዚኣ ኢልካ ከዓ ምድር ባያ ኣብ ክልተ ከምዝን እንዳበልካ ምኻድ ግን ንህዝቢ ጥራሕካ ትጎድኦ ዘለካ ዝብል መረዳእታ እዩ ዘለኒ እየ ዝብል ዘሎ ራይ ምናልባሽ ካልእ ምዕባለ ዘለና እዚ ናይ ሱዳን ቀዳማይ ሚኒስተር መፂ ነይሩ ኣካል ናይቲ ፅምዶ ኢልና ክንሪኦ ንኽእል ኢና እንድሕር ናብኡ ርኢ ተለኩም ኣብኡ ወስኹላ እሞ ምስኡ ከዓነ ናይ መጨረሻ ሓሳብ ተለኩም መደምደምታ ዝኸውን ግበሩ ኣይ ቲንክ እቲ ግዜ ከይድና ኣሎ ክንዓፁ ሽዑ ዶክተር መብራህቱ ብኣኻ ክጅምር
ኣነ ካብቲ ናይ ሱዳን ወፃእታ ናይ ኤርትራ ዝብልከያ ኣንተቦይ ኤርትራሲ ትህቦ ዘላ ግብረ መልሲ ኣብዚ ናይ ኢትዮጵያ መጥቃዕቲ ዲፕሎማስያዊ ንበሎ ዋላ ካብኡ ተሰጋጊሩ ወተሃደራዊ ንኣብነት ኣብ ውድብ ሕቡራት ሃገራት ኤርትራ ዕድል ነይርዋ ነዚ ጉዳይ ክተልዕሎ ከምቲ ዝረኣናዮ ታየ ሃፀቀስላሴ ናይ ኢትዮጵያ ፕረሲደንት ኣብ ውድብ ሕቡራት ሃገራት ኢትዮጵያ ስትራቴጂካዊት ሃገር ምዃና ጠቂሱ ጊድዮን ጢሞቴዎስ እውን ከም ዝረኣናዮ ምስቲ ናይ ፋኖ መጥቃዕቲ ተታሒዙ ነቲ ፅምዶ ኸኒንዎ ኢትዮጵያ ብስግኣት ከም ዘላ ጠቂሱ ኣብ ውድብ ሕቡራት ሃገራት ናይ ኤርትራ መግለፂ ተሪእናያ ግን ብዕስማን ሳልሕ ዝቐረበ ከምቲ ናይ ኢሳያስ ኢንተርቪው ኩሉ ግዜ ምዕራባውያን ኒዮሊበራል ፖሊሲ ክኽተሉ ርእሰ ምርኮሳናትና ዘዳኸሙ ንኤርትራ ዝንፅሉ ተዘይኮይኑ ነቲ ካብ ኢትዮጵያ ዘሎ ስግኣት ኣብ ውድብ ሕቡራት ሃገራት ኣብቲ መድረኽቲ ቀሪቡ ዕስማን ሳልሕ ኣይተዛረበሉን ከምቲ ኩሉ ግዜ ዝበሃል ሓፈሻዊ በቃ ኤርትራ ኢትዮጵያ ኣሜሪካ ፀላኢትናያ ኣሜሪካ ታሪኻዊ ፀላኢትናያ ካብ 4ታት ካብ 50ታት ኣትሒዛ ከም ዝትገብረና ዝነበረት እያ ኣብቲ ዞባ ሽግር ትፈጥር ዘላ ሃገር እያ ተዘይኮይኑ ነቲ ናይ ኢትዮጵያ ቀጥታዊ መልሲ ክህበሉ ዕድል ነይሩ ዕስማን ሳልሕ ካብኡ ሰጊርካ እውን ኣብ ውድብ ሕቡራት ሃገራት ደብዳቤታት ነዚ ናይ ጢሞቴዎስ ምስ ተገልፀ እውን ክንዲ ብትዊተርን ብኻልእን ቀጥታዊ ዝኾነ መልሲ ኣብ ውድብ ሕቡራት ሃገራት ክወሃበሉ ነይርዎ ግን ኣይተዋህበን እታ ካልኣይቲ ምዛ ናይ ጀነራል ፃድቃን ተታሒዛ እንድያ ትመፅእ እዚ ገብሩ ኣስራት እውን ኢንተርቪው ገይሩ ነይሩ ምስ ሪፖርተር እዚ ናይ ሕወሓት ጉባኤ ኣዋጅ ኩናት እዩ ኢሉ ገሊፅዎ ጀነራል ፃድቃን ካብቲ ናይ ዶብ ኩናታት ሒዛን ተወሓደ ካብኡ ኣትሒዝካ ኣንፃር ኤርትራ ርኡይ መርገፂ ከም ዘለዎ ዝፍለጥ እዩ እዚ ናይ ባሕሪ ሕቶ ክመፅእ ከሎ ቅድሚ ኣብይን ቅድሚ ካልኦት እውን ካብቶም ቀንዲ ዝደፍእሉ ዝነበሩ ልኡላውነት ናይ ህዝቢ ኤርትራን ናይ ሃገር ኤርትራን ዝጥሕዝ ዝረግፅ ጀነራል እዩ ካብኡ ሓሊፉ እውን ፃድቃን ናይ ኩናት ነገዳይ እዩ ቢልዮነር እዩ ፃድቃን ሕጂ ከዓ ካብ ትግራይ እቲ ዝነበሮ ማሕበራዊ ሰረት ካብቶም ናይ ፖለቲካ ትንታነ ክህቡ ዝኽእሉ ምናልባት እውን ኣብዚ ዝተሓለፈ ናይ መንጎ ብልፅግናን መንጎ ትግራይን ዝተገብረ ኩናት እውን ካብቶም ኣብ ህዝቢ ትግራይ ኣኽብሮት ዝረኸቡ ጀነራላት ነይሩ ሕጂ ግን ጌታቸው ረዳ ጻድቃን እቶም ካልኦትን ዳርጋ ፍሉያት ካድረታት ናይ ብልፅግና ኮይኖም እዮም ቀሪቦም ዘለዉ ኣብ ህዝቢ ትግራይ ዝነበሮም ኣኽብሮት ጎዲሉ እዩ ዳርጋ ባይታ ዘቢጡ ክትብሎ ትኽእል ኢኻ ኣብ ህዝቢ ኤርትራ እውን ከምኡ ኢትዮጵያውያን ስለ ዝኾኑ ናይ ኢትዮጵያ ረብሓ ክቐድሙ ኣገዳሲ እዩ ግን እቲ ዝሃቦ መግለፂ ካብ ሓቂ ዝረሓቐ እዩ ንኣብነት ክልተ ነጥብታት ክንጠቅስ ተኾይና ከም ድቕሚ ሕጂ ጌታቸው ረዳ ዝበሎ እቲ ቀንዲ ግፍዒ ኣብ ትግራይ ተፈጸመ ብሰራዊት ኤርትራ ከም ተፈጸመ ዝብል ጠቒሱ ኣሎ ጀነራል ጻድቃን ከምኡውን እቲ ኣብ ማሕበረ ዲጎ ዝተኻየደ ምርሻን ብቪድዮ ዝረኣናዮ ናይ ብልፅግና ወተሃደራት ዝገበሮ እውን ናይ ኤርትራ ሰራዊት ከም ዝገበሮ እዩ ኣቐሚጥዎ ዘሎ ሕጂ ኣብ ኤርትራ ንእሽተይ ተሪፋ ነይራ እንተኮይና ንጀነራል ጻድቃን ዘይቀበፁ ሰባት ነይሮም እንተኮይኖም ሕጂ ቀቢፆሞ ማለት እዩ ኣብ ትግራይ ከዓ ዝነበሮ ኣኽብሮት ጠፊ እዩ ጌታቸው ረዳ ከምኡ ኩሎም ካብቲ መራሕቲ ናይ ትግራይ ኮይኖም ዝረኣዩ ዝነበሩ ሕጂ ተራ ካድረታት ናይ ብልፅግና ኮይኖም ወሪዶም ኢትዮጵያውያን ኮይኖም እዮም ቀሪቦም ዘለዉ እታ ዝቐረቡላ ቻነል እውን ናይ ጀነራል ጻድቃን ተሪእኻያ ብብልፅግና ዝቆመት ናይ ብልፅግና ቻነል እያ ስለዚ ጀነራል ጻድቃን ኣማኻሪ ናይ ብርሃኑ ጁላ ኮንሳልታንት እዩ ስለዚ ንረብሑ እዩ ዝሰርሕ ዘሎ ካብኡ ከዓ እንፅበዮ ነገር እዩ ክብል እየ ዝኽእል ተንጋል ናባኻ ኣብ ዲፕሎማሲ ክንሰርሕ ኣለና ደፊምና ኢና ዘለና ትርጉሙ እንታይ ምዃኑ ንህዝቢ ኤርትራ ከዓ ጭቡጥ ጌርና
ክንትንትና ግባአን ንበይና ንስኩም ኣርእስቲ ሒዝና ኣብቲ ካልእ ክመፅእ ዝፀንሐ ነጥብታት ኣነ ጻድቃን ኢትዮጵያዊው ንኢትዮጵያ ክመወት መሰሉ ኢለ እየ ዝኣምን እቲ ዝዛረቦ ዘሎ ሓቂ ድዩ ሓሶት ግን ንሕና ክንዛረብ ንኽእል ኢና ናይ ምግባር ምልእቲ ኤርትራ ከማ እንትብፅሓና እያ ዝብል ኢትዮጵያ እንተዝመፅእ ጥራሕ ብሰላማውን ሕጋዊ መንገዲ እንተደኣይሉኒ ኣነ ፀገም የብለይ ኢትዮጵያዊ እዩ ናይ ኢትዮጵያ ረብሓ እዩ ዝገብር ዘሎ ፀገም የብለይ ኤርትራ ኮይና ከዓኒ ንሕና ከዓኒ ኣብ ኢትዮጵያ እዚ ንብሉ ይግባአና እዩ እንተደኣይልና ብሕጋውን ሰላማውን መንገዲ ክሳዕ ዝኾነ ኣነ ፀገም ዘለዎ ኮይኑ ኣይስማዓንን ንናይ ኤርትራ ኢንተረስት ንሕና ከዓ ጠጠው ክንብል ስለ ዝግባአና ካብዚ ዝብገስ ካልእ ብዛዕባ ውልቀ ሰባት ብዙሕ ክዛረብ ኣይደልን እየ መሰሎም እዩ ሕቶም ተዝኣልዎም ከም ዝብሎ ዘሎ ኣንከርያ እሞ ኣብ መወጣእታት ብፍርየ ድልየና እዩ ዝብል ዘለዎ ይክድ እንዶ ናብቲ ኢንተርናሽናል ኮርት ኦፍ ጃስቲስ ኣብ ከይዲ ይዛረብ ፀገም ኣሎ እታ ክፅበዮ ዝኽእል መልሲ ጥና ተዳሊና ጥራሕ ምፅባቕ ኮይኑ ስማዕኒ ስለዚ ኣነ ብዙሕ ዘፍርሕ ነገር ዘሎ ኣይመስለንን ነዞም ሰባት ንና ዓበይቲ ጀጋኑ ኣይንግበሮም ሕቱ መሰልና ኢትዮጵያ ክሓቱ መሰሎም እዩ ህዝቢ ትግራይ ፀሊእዎም ድዩ ኣይፀልኦምን ታይም ዊል ቴል ኣስ ኣብ ትግራይ ናይ ለውጢ ሓይልታት እዮም ነይሮም ሕጂ ዝገብርዎ ዘለዉ ኸ ንህዝቢ ትግራይ ጠሊሞም ድዮም ባዕሉ እቲ ህዝቢ ትግራይ ክፈርዶም እዩ ካብ ዝኾነ ኢትዮጵያዊ ግን ንሕና ፅቡቕ ነገር ክንፅበ የብልናን ንሕና ክንፅበ ዘለና ካብ ኤርትራውያን ጥራሕ እዩ ብክልቲኡ ዝምድናታት ዘባላሹ ነገራት ግን ንሕና ብስነ ሞጎት ጌርና ግን ክንማጎቶም ንኽእል ኢና ስለዚ እዚ ትብሎ ዘለካ ኪድ እንዶ ናብ ዩናይትድ ኔሽን ክትኸሱ ትኽእል ኢኹም ንዝምድና ናይ ክልቲአን ሃገራት ናይ ህዝብታት ግን ዘባላሹ ኣይትግበር ክንብል ንኽእል ኢና ብዛዕባ እተን ናይ ግፍዕታት ሰራዊት ኤርትራ ፈፂምዎ ዝበሃል ግን ጭብጢ እንተልይዎም ይቕርቡ ከንፀገም ኣሎ ንፈልጦ ነገር ስለዘየለ ኢለ እሳቶም ኢትዮጵያውያን ስለ ዝበሉ ግን ሓቂ ኢለ ግን ኣነ ኣይወስዶን ኤርትራውያን ከዓ ከም ሓቂ ጌርና ክንወስዶን ክንስንብድን ኣይግባአናን ምክንያቱ ብነፃ ኣካል እዩ ክፃረ ዘለዎ ስለዚ እዚ ብነፃ ኣካል ክፃረ ዘለዎ እዩ ንባዕላቶም ግን ንባዕላቶም እቶም ኢትዮጵያውያን እዚ ትራንዚሽናል ጃስቲስ ኢሎምሲ ከነፃርዮ ኢና ኢሎምሲ ባዕሎም ደርብዮሞ ዘለዉ ጉዳይ ስለዚ ውልቀ ሰባት ስለ ዝተዛረቡ ምንም መሰረታዊ ለውጢ ዝመፅእ ነገር የለን ጀነራል ጻድቃን ከምኡ ይበል እቲ ከምኡ ይበል ኣብይዕን ከይዱ ብሓቅኛ ዝኾነ መረጋገፂ ምርትዖ ተረኪቡ ሳዕ ዘይተረጋገፀ ሰንደናይ ተቆጥዕናን ዝግባእ ነገር ኮይኑ ግን ይስምዑኒ ካብ ተራ ፕሮፓጋንዳ ወፅኢ ኣይምርኣኾ ኣስጋእ ዝገብሮ እንታይ መስለካ ኣካል ናይቲ ወፍሪ ናይ ኩናት ስለ ዝኾነ እዩ እምበር ከም ዝበልከያ ብሕጋዊ መገዲ ባሕሪ ይግባአና እዩ ሰራዊት ኤርትራ ግፍዒ ፈፂሙ ዝተረጋገፀ መገዲ ተዳቅሪቦ ፀገም ኣይምነበሮም ግን እቲ ግዜን እቲ ኩነታትን ንምንታይ ኣብዚ እዋን እዚ ከም ዝበልከያ እውን ጀኖሳይድ ተፈፂሙና ገለ ዝበሃል ነይሩ ሕጂ እሱ ተረሲዑ እቲ ትራንዚሽናል ጃስቲስ ዝበሃል ተረሲዑ ሕጂ ግን ምዚ ናይ ብልፅግና ፕሮፓጋንዳ ስለ ዝቐርብ ዘሎ እሞ ከዓ ኣካል ናይ ኩናት ስለ ዝኸውን ዘሎ እቲ ኣስጋእ ዝገብሮ እምበር ጀነራል ጻድቃን ከም ውልቀ ሰብ ስለ ዝበሎ ኣይኮነን ጀነራል ጻድቃን ሓደ ፍሉጥ ጀነራል እዩ ተሰማዕነት ዘለዎ እዩ ነቲ ናይ ብልፅግና ናሬቲቭ ይሕይሎ ስለ ዘሎ ጥራሕ እዩ ዝዛርብ ዘሎ እምበር ሓቂ እዩ ሓቂ ኣይኮነን እቲ ናይ ግዜ ሕቶ እዩ ኮይንካ ኣብ ትግራይ ምክትል ፕረሲደንት ከለካ ብዩኤን ክፃረ ዘይገበርካ ኣመልሰይ ንዕኡ ትርዳእኒ ኣለካ ሕቂ እንተልዩኳሲ ስለምንታይ ከምኡ ዘይትገብር ጥራሕ እየ ዝብሎ ኣነ ትውል እዚኣ ዝሰምዐ ሰብ ከዓ ሓቅነት ክርድኦ እዩ ስለምንታይ ኣብ ትግራይ ዝካየድ ዝነበረ መፅላዕቲ ተገይሩ ንስኻትኩም ትግራዎት ባዓኹም ከ ስንታይ ኮይኑ እዩ ከም ዝደክም ገይሩ ብደገ ዝነበሩ ተቃወምትናትኩም ሆይሎም ኣብ ላዕሊ ብፅሖሞ ዝነበሩ ከምዚደኩም ዝገበርኩሞ ኣብ ትግራይ ዝነበርኩም ናይ ግዜያዊ ምምሕዳር ዘይኮንኩምን እያ ናተይ መልሲ ስለዚ እዚ ብዙሕ ዘሰንብት ጉዳይ ኣይኮነን ይክብል ደለ ዓብ ነገር ኣይኮነን ዘሰንብት ጉዳይ ኣይኮነን
لين كنت عقين بيتشتت سلمتي نبي أندي تقبل يا سلم بروباغندا غير دوز دمو كم عبنا غير ما تزي وصلنا يا حيش معناته نفهم سبات زياتهم سي كاب تقبهم نفريم كين هو متاني له እዚኦም ስለ ዝተዛረቡ ዓለም ትልውጦ ነገር የለን ዓለም ሲ ኣብ ነፃ ዝኾነ ኣካል ዘየፃረዮ ኢላ ኣብአን ገሊፃ እያ ነፃ ኣካል እዩ ከፅርዮ ዘለዎ ኢላ ኣብ መወዳእታ ከዓ እንዳደርበይዎ ዝኸድሉ ሰዓት እያ ስለዚ ባዕላቶም እቲ ግብያዊ ምምሕዳር ናይ ትግራይ ዝነበረ TPLF ባዕላ ነቲ ጉዳይ ኣዳኺማቶ ስለዚ እጂ ተራ ፕሮፓጋንዳ እዩ ጥራሕ ክብል ስለ ዝደለኹ ኣብ ነገር ገይረስ ኣይረኣኽዎን هو تخكل الله أبغاليو سنغال جن تغاليو جنرال صادقان زبلو زنبرس already proof زخنه من كم زغبرو زتفلت أيو سلازي كونيلو نبروباغندا إيو زغبرو نيرو ولا كونيلو تغبرو تحق حق مخانو أي ترفوني بفلاي تستفلت أخا حق مخانو أي ترفوني جن أكال ناي تخينات مخانو أكال ناي تزغبر دلو نعنوت ማለሲ ካብ ኪናት ዝርከብ ነገር የለን ምዃኑ የጉሄካ እሱስ ከም ሓደ ጀነራል ብዙሕ ኪናት ዝረኣየ ካብ ኪናት ክእለ ዘለዎ ዓይነት ኮይኑ ድስማዓካ ግን ብፍላይ ከዓኒ ኣብ ልዕሊ ኤርትራ ዝገብሮ ናይ ኪናት ዘመተ ኩሉ ግዜ ፅቡቕ ኣይስማዓካን እዩ ካብኡ ዝተበገሰ ኮይኑ ይስማዓኒ እሞ ኣይ ቲንክ ናብዚ ኣኽልና ንሎሚ ታርእስቲ ገፊሕ እዩ ተዘይዓፂናዮ የቐኒየልና ብሩኽ Thank you. Thank you very much. Ciao.